ሰላም ከመይ ትውዕሉ ክቡራት ሰማዕትና ብሃርሜኒ ሚድያ ንሎሚ ሶኒ 6 መጋቢት ዝተዳለወ ሓፀርቲ ዜናታት ሃገራት ኖርዲክና ብርእስታቱ ክንፍልም። ዝጠፉ ናህብ ናብ ሽወደን ይምለሱ ኣለዉ። ኣብ ደቡባዊ ስቶክሆልም ሓደ ሰብኣይ ተቐቲሉ። ኤሪክሰን 2.2 ቢልዮን ክሮና መቕፃዕቲ ክኸፍል እዩ ተባሂሉ። ናይ እዚኦምን ካልኦትን ዜናታት ዝርዝራት ድሕሪ ዝሓፃር መሰጋገሪት ተፅበዩና ምሳና ፅንሑ። ናብ መሮር ዝጠፉ ኣናህብ ንምስሓብ ኣብ 157 መምሕዳራት ከተማ ተሃንፁ ምዕረፍ ኣናህብ ከምኡውን መፀገይ ማእከላት መጠነኛ ውፅኢት ከም ተረኽቦም ተፈሊጡ። በዚ ድማ ብብዝሒ ክድለፅ ፀንሐ መፀጋይ ኣታኽልቲ ክምለስ ምጅማሩ ይግለጽ ኣሎ። እዚ ፕሮጀክት ንኣናህብ ዝኾኑ መዕረፊ ቦታታት ብምስራሕ ከም እተሳለጠ ቬሮኒካ ኣዜልሰን ሊንኮቭስኪ ካብ ኤጀንሲ ምዕቃብ ኣከባቢ ሽወደን ገሊጻ ኣላ። ኣናህብ ኣብ ክንዲ ኣብ መሮር ዝረኽቦ ባህርያዊ ንቑፅዕ ዕንፀይቲ ናብዚ ፍሉይ መዕረፊ ክሰሓቡ ይግበር ምህላውን ኣመልኪታ። እዚ ፕሮጀክት ኣብ ዓመታት 2020 ከምኡውን 2022 ብጠቕላላ ናይ ኣስታት 50 ሚልዮን ክሮና ወፍሪ ዝተገብሮ እዩ። ትማል ምሸት ኣብ ቦቲርካ ደቡባዊ ስቶክሆልም ኣብ ሓምሳታት ዝርከብ ሰብኣይ ብጥይት ተቐቲሉ። ንሱ ኣብ ከባቢ ቱሊንግ ኣብ ዝርከብ መንበሪኡ እናሃለወ እዩ ናይ ጥይት መጥቃዕቲ ተገይሩሉ። እዚ ተኽሲ ክግበር እንከሎ ብዙሓት ሰባት ኣብቲ ቦታ እኳ እንተነበሩ ማንም ካልእ ዝተጎድአ የለን ብመሰረት ጸብጻብ ሬድዮ ሽወደን። ኩባንያ ቴሌኮም ሽወደን ኤሪክሰን ንክፍሊ ፍትሒ ኣሜሪካ 2.2 ቢልዮን ክሮና መቕፃዕቲ ክኽፍል እዩ ተባሂሉ። እቲ ኩባንያ ኣብ ዕራቕ ዝካየድ ዝነበረ ንብልሽውና ዝምልከት ምርመራ ከም ዘየቃልዕ ምስ ሰብ መዛ ኣሜሪካ ውዕል ኣትዩ እኳ እንተነበረ ነዚ ብምጥሓሲኡ ነዚ መቕፃዕቲ ክኽፍል ተገዲዱ ዘሎ ብመሰረት ኣገልግሎት ዜና ኤኤፍፒ። ኤሪክሰን ኣብ 2014 ምስ ግብረ ሽበራ ኣብ ጉጅለ ዳዕሽ ውዕል ምግባሩ ኣብ 2022 ብቴሌቭዥን ሽወደን ዝተፈነወ ሰነዳዊ ፊልም ምኽሳሱ ዝፍለጥ እዩ። ኤሪክሰን ምስ ዳዕሽ ዝውዕል ዝኣተወሉ ምኽንያት ኣብ ዕራቕ ናይ ሞባይል ቴሌፎን ዓኑድ ንምትካል እዩ ተባሂሉ። ንዘመናት ዝጸንሐ ሃገር ኣቋራጭ ውድድር መንሽርታት በረድ ማለት ስኪንግ ሳቫሎፔት ትማል ሰንበት ተኻይዱ። ኣብዚ ውድድር ኣስታት 15,800 ተወዳደርቲ ተሳቲፎም። ወራስ ዓራት ጉስታፍ ቫሳ ቅድሚ 500 ዓመታት ካብ ምርኮ ደንማርክ ንምህዳም ብዳላር ማቢሉ 90 ኪሎ ሜትር ዝሽፍን ምንሽርታት በረድ ምክያዱ ብኣፈ ታሪክ ይዝንቶ እዩ። በዚ ድማ ዝውድድር ኣካል ታሪክ ሽወደን ተገይሩ ከም ዝውሰድ በዓልቲ መዚ ፕረስ ቫሳሎፔት ካሚላ ሳንዲስ ዋረን ኣመልኪታ። ኣብዚ ሕጂ እዋን ሳቫሎፔት ነዚ ውድድር ሓዊስካ ኣስታት 50,000 ኣፍቀርቲ ምንሽርታት በረድ ከም እትስሕብ ካሚላ ወሲኻ ገሊጻ ኣላ። ምስ ሃርሜኒ ሚድያ ከም ዘለኹም ክቡራት ሰማዕትና መወዳእታ ቻይና ንወታደራዊ ህንፀት እትስልዖ ባጀት ኣብዚ ዓመት ብ7 ሚእታዊት ክባቢላቶም። እዚ ወስኽ ብምኽንያት እናናህረ ዝመፅእ ዘሎ ስጋታት ድሕነት ምዃኑ ሃገራዊ ህዝባዊ ባይቶ ሃገር ገሊጹ ኣሎ። ቻይና ንምክልኻል እትውዝዖ ባጀት ኣስታት 225 ቢልዮን ዶላር እዩ። ይኹን እምበር እታ ከም ተፃያ እትርያ ኣሜሪካ ንምክልኻል እትውፅኦ ባጀት ካብዚ ብ4 ዕፅፊ ከም ዝዓቢ ዝፍለጥ እዩ። ተሰናባቲ መራሕቲ ሃገር ንሃገራዊ ህዝባዊ ባይቶ ሃገር ኣብ ዝሃቦ ሓበሬታ ቻይና ንምዕጋት ዝወጣወጡ ኣእዳው ወፃኢ እናዓበዩ ምምፆም ገሊጹ ኣሎ። በዚ ድማ ሰራዊት ሃገር ልምምዶምን ምድላዎምን ከጽዕቑ ፀዊዑ ኣሎ። እምበር ክቡራት ሰማዕትና ንሎሚ ሶኒ 6 መጋቢት ብሃርሜኒ ሚድያ ዝተዳለወ ሓፀርቲ ዜናታት እዞም ክሳብ ሕጂ ክትከታተልዎም ፀናሕኩም እዮም። ምሳና ብምፅናሕኩም ኣዝና ንመስግን። ሰላም።